بايونتك حاجة أب ماينسيو أب زقربايو نو أب زي جرمانيوم نو زيهم بايونتك كتابة زجبرو تيوم حلفتي نتختابت ز كساي زجبروه نبعلو ما يتختبون why not نحر كسب كن زي تصبق كوينوس سلمت هذا أنا سخان سبيت خان زي تختبكم تباهلهم تحتيتهم نيرو انتي مليسهم لهم ونحن سني wir durften nicht ausfallen wir durften nicht ausfallen ማለት እስኒ በቃ نحن ስኒ ቀጻለ ክንሰርሕ ክንክእል ነርና ብኸምኡስና ኣይተኸተብናን ዋ so protection ደይኮነን ኣይተኸተቡን ንሳቶም ንባዕሎም ግን ፈጢሮሞ ተረዲኹም እኔ so እዚኢታት ኩሉ ከተሓሳስበና ኣለዎ ኣነ ክፍራሓኩም ኢለይኩም ግን by the way እቲ ክታበት ከማን ክተውጾ ትኽእል ኢኻ ካብ ነብስኻ እዚኣ ከማን ኣብ እግሪ መገዲ ክነግረኩም ትጸገም ኣባና እንታይ ድዩ እቲ ቪዲዮ ኣነ ዝሰርሖ ኣይትርእይዎን ኢኹም just ኣይትርእይዎን ኢኹም so this is a big problem ስለዚ እቲ ክታበት ኣብ ዝተኸተብኩም ኣይትሸገሩ ግን ክተውጽዎ ትኽእሉ ኢኹም ድማ እቲ ክታበት ከዓ ሓቂ ሓይሽ ከፍርሓኩም ኢለይኩም ኩን እዚ ኸማን ከም ኢንፎርሜሽን ተተኻኢሉ ከዓ ክተውጽኦ ይሕሸካ በጃኹም ክተውጽዎ ፈትኑ ተኻናኸንዎ ነብስኹም እዚ ፋስት ፉድ ሕደግዎ ዘይቲ ዘይከውን ኣይትብልዑ በቃ እሱ ዕሹግ መግቢ በቃ ዕሹግ መግቢ ጠጠው አብልዎ ቀንዲ ማዓንጣኹም ከዓ ተኻናኸንዎ ኣነ ሓኪም ኣይኮንኩን ግን ማዓንጣኻ እንድሕር ጥዑይ ኮይኑ 80% ካብቲ ኢሙን ሲስተም ናትካ ብርቱዕ ማለት እዩ ኣዞ 80% ኢሙን ሲስተም ናትና ብማዓንጣና even depression is a depression ዲ ቆጫውጨው እንድሕር ኣብለካሎ እዚ ADHS ብዙሕ ቆለውዕ ዘለዎም already ዓብ ሓገዝ እንታዩ ኮሚታት እንድሕራለካ ወይ ዝኾነ ዲፕሬሽን ወይ ዝኾነ ጽቡቕ እንድሕር ዘየለኻ ቀንዲ ማዓንጣኻ ክትጽርይ ኣለካ ማዓንጣኻ ጽሩይ እንድሕር ኮይኑ ማዓንጣኻ እንድሕር እቲ ብግቡኡ ይሰርሕ ኣሎ ካል መዓልቲ ንበይኑ ቪድዮ ከምጻልኩም ሕጂ ኣብ ናይ ገንዘብ ምስኡ ከይተሓዋወስ ግን ኣገዳሲ እዚ በርከት ጥዕና እንድሕር ዘይብልካ ገንዘብ ከማን ኣይድልየካን ይብሓፂሩ ወይ ገንዘብ ከማን ወላ ሓደ ጥቕሚ የብሉን ከምዚ እንግሊዛውያን ዝብልዎ health is wealth እቲ ናይ ብሓቂ ሃብቲ ጥዕና እዩ ጥዕና እንድሕር ዘየለ ጥዕና እንድሕር ኣሎ ኩሉ ኣሎ ማለት እዩ ብሓፂሩ ተረዲኹምኒ so health is wealth ያ ኣዞ ጥዕና እዩ እቲ ናይ ብሓቂ ሃብቲ so ብኸምኡ ናይ ከምኡ ኤክስትራ ቪድዮ ሓደ መዓልቲ ካልእ መዓልቲ ክንዛረበሉ ኢና ናይ ማዓንጣ ጥራይ እንታይ ክትገብር ትኽእል ድርቀት እንድሕር 10 ግዜ ይገብረልካ ኣሎ ብጣዕሚ you have to ክትኣልዮ ለካ ኣዘማት ይሕምል ትበሊዕኻ ዲኻ ፍሎሳ ምን ክልተ ሰሙን በሊዕኻ ዲኻ ወይ ድማ እዚ ናትሮን ኣብ ካል ኣምፅእ ኣለኹ ዶክተር ዲኺ ናይ እዚኣ ከዓ ኩሉ ግዜ እዚ ሕትት ዶክተር ምዃን ኣይድልየንን እዩ እዚ for myself I'm myself ያ ከምኡ ግን ናይ እዚ ናይ ዶክተር ኣይኮነን እዚ ኣልገማይን ቪስን እዩ ዝበሃል ባዕልኻ ኖርማል ክትፈልጦ ዘለካ እዩ እዚ ኖርማል ስኒ ዝኾነ ሰብ ኣብቲ ሕብረተሰብና ግን ብዙሕ ግዜ ስኢታት ይጎድለና እዩ ኣብዚ እዋን እዚ ከዓ ሓላፍነት ናይ ጥዕናኻ ከማን እስኻ እዩ ዘለካ እምበር ሓኪምካ ኣይኮነን ዘለዎ ኩሉ ግዜ ኣሕዋተይ እሞሬዶ እንታይ ክትገብር ትኽእል ካውሎ ብላዕ ካውሎ it's very good ካውሎ ዲኻ ብሮኮሊ ድዩ ሽፒናት ከምኡታት እንድሕር ትበልዕ ኣለኻ und also jeden Tag ሓንቲ ኦላይቭ ኦይል ሓንቲ ማንካ ኦላይቭ ኦይል ቅድሚ ምድቃስካ እንድሕር ይሰማማዓካ ኮይኑ ናይ ልቢ ሕማም ወይ ናይ ዘይቲ እንድሕር ዘይርብሸካ ኮይኑ ኦላይቭ ኦይል እዚ ግን ኩላትና ክንገብሮ ንኽእል ኢና ቅድሚ ምድቃስና ብጣዕሚ ንኮንሰንትሬሽን ጽቡቕ እዩ ንድቃስ ጽቡቕ እዩ it's very simple ትቀሊል ነገር ኣብ ኢድና ኣሎ ኦላይቭ ኦይል ጥዑይ ባዮ ትገዝእ ونان every day ንማዓንጣኻ ከማን ጽቡቕ እዩ by the way በርከ ሽዑት ድርቀት ገለመለ ይብል ካን ዘይቲ እንድሕር ኦላይቭ ኦይል ሓንቲ ማንካ እንድሕር ትሰቲ ኮይንካ إنه بزح نجار نحنقول كأخمان concentration نزخنا نجار كتذكر قال أنا نبعلي وسطئ ولا لاينن أول أولايف أويل لاينن أول نقبلت مسروق أوي مسكواك نحسيتي خان اللي بخا بالطعم تصبقوا weil also بزح خستيال لو تايزي إيش كلامه أوميجا 3 لو أوميجا 3 سلزل لو مثلا نحزيت جاكخو and then what else هانفؤل كعب بتعمل صبغ زدك سكا هانفؤل كمنتايز السرح نحريل كومني كاب هانفؤل تي اتغستايز السرحو له جن زيتناتو يا تي نايك ستايز الستيو تفلتوه متي سعرز الستيو تز سحبوه تز سحبي
كاب كومو إذا سرح جن ناي أب حكمنا كمان نبزح نجار كتكمل تخليها